ሓደ መምህር ኣብ ቅድሚ ተምሃሮኡ ነታ ሒዝዋ ዝነበረ ቢኬር ሻሂ ደፍኣ እሞ ነቲ ምስኡ ዝተጋጨወ ጠሚቱ ወስቕ ድሕሪ ምባል ንተምሃሮኡ ስለምንታይ እዚ ሻሂ ተደፊኡ ክብል ሓተቶም። እቶም ተምሃሮ ድማ ካብቲ ትዋሕ ኢሎም ዝስሕቕሉ ዝነበሩ ህሞት ድሕሪ ምውፃእ ምስቲ መንደቕ ስለ ዝተጋጨኻ ክብሉ መለስሉ። መምህር ካልእ ደኣ ንሱስ ኣይኮነን በሎም። ተምሃሮ ድማ ካልእ ደኣ እሞ እንታይ ክኸውን ንሱ እዩ እቲ ምኽንያት ደገምሉ። መምህር ድማ እቲ ምኽንያት ስለ ዝተጋጨና ዘይኮነ ኣብዚ ቢኬሪ ሻሂ ስለ ዝነበረ እዩ። ቡን ወይ ጸባ እንተዝነብር ድማ እቲ ዝፈስስ ንሱ ምኾነ። ኣስተውዕሉ እቲ ምግጫው ነቲ ዝነበረ እዩ ዘውፅኦ እምበር ሓድሽ ኣይፈጥርኒ ብምባል ንኹሎም ዘገርም መልሲ ሃቦም። ናብ ህይወትና ንምጻእ ኣብ መዓልታዊ ህይወትና ብዝተፈላለየ ምኽንያት ዝደፍኣና ይስኣን እዩ። ምኽንያት ዝኾነና ኣዝዩ ብዙሕ እዩ ዘሎ። ኣብ ዓለም ለማፅ ዝበሃል መንገዲ ከም ዘየልዎ ኩልና ንፈልጥ ኢና። ኣጋጣሚታት ናብ ዘይተደለየ ኣንፈት ክመርሑናን ምስ ዘይሓሰብናዮ ከጋጭውናን ይኽእሉ እዮም። ሕርቃን፣ ባእሲ፣ ሓጎስ፣ ጓሂ ብዙሓት ውሽጥና ዝፈታትኑ ኣጋጣሚታት ክገጥሙና ይኽእሉ እዮም። ኣብዚ ግዜ እዚ እቲ ንደገ ዝወፅእ እቲ ኣብ ውሽጥና ዝጸንሕ እዩ። ንሱ ከዓ እቲ ሓቀኛ እንታይነትና ዝገልጽ። እስከ ንነብስኻ ሕተታ እዞም ክንብሎም ዝጸናሕና ከጋጥሙ እንከለዉ እንታይ ኢኻ ተውፅእ? ሓሪቕካ ዲኻ ዓውዓው ትብል ወይስ ኢድካ ወስ ትብል ክትበኣስ? ጽቡቕ ናይ ሰባት ክትርኢ ከለኻ ሕማቕ ድዩ ዝስምዓካ? ትቐንእ እሞ ንምውዳቖም ዲኻ ትቃለስ ወይስ ሓጎሶም ይሓጉሰካ? ሰባት ክብድሉኻ እንከለዉ ልዕልዮም ክትብድሎም ትሓስብ ወይስ ይቕረ ትገብረሎም? ዓቕሊ ትሽምት፣ ሕያውነት ትርእዮም። እንታይ እዩ ኣብ ውሽጥኻ ዘሎ? ከመይሲ ኣብዚ እዋን እዚ እቲ ናይ ብሓቂ እንታይነትካ እዩ ዝወፅእ? ኣብ ኖርማል ግዜ ተሸፊንካ ክትጓዓዝ ትኽእል ኢኻ። ዝኾነ ዝትንክፈካ ስለ ዘይረኸብካ ዓቕሊ ትውንን ክመስለካ ይኽእል እዩ። ኣብ ግዜ ሓጎስካ ኩሉ ሰብ ክስሕቕ፣ ኩሉ ሰብ ድማ ኣብ ጎንኻ ክኸውን ይኽእል እዩ። ኣውሎ ነፋስ ምስ ተላዕለ ግን ዝተሸፈንካዮ ማስክ ኣየድሕነካን እዩ። እቲ ሓቀኛ ንውሽጥኻ ቢሒትዎ ዘሎ ነገር እዩ ዝወፅእ። ሰባት ከዓ ሽዑ እዮም ሓቀኛ ባህርያቶም ዝፍለጡ። ጽቡቕ ኣብ ዝሃለኻሉ ኩሎም ኣዕሩኽትኻ ምሳኻ ክህልዉ ይኽእሉ እዮም። ኣብ ግዜ ሽግርካ ግን ይጸንሑ ዶ እዩ ዘሎ ትሕቶ? ሓቀኛ ባህርያት ክወፅእ ቀስቃሲ የድልዩ። እቲ ቀስቃሲ ድማ እቲ ኣብ ህይወት ዘጋጥም ብድሆታትን ውረድ ደይብን እዩ። ስለዚ ውሽጥኻ እንታይ እዩ መሊኡ ዘሎ እንታይ ከም ተውፅእ ይነግረካ እዩ። መልሓስ ካብ ምልኣት ልቢ ትዛረብ ዝበሃል ኣዘራርባ ሰሚዕካ ትኸውን ወይ እውን በርሚል ዝመልኣኻዮ እዩ ዘፍስስ ዝበሃል ሰሚዕካ ትኸውን ትኽእል ኢኻ። ንኣብነት ኣብ ጽርግያ እናተጓዓዝካ ትራፊክ ላይት ክሕዘካ እንከሎ እንታይ ኢኻ ትብል? ብዓቕሊ ትጽበዮ ወይስ ዓቕልኻ ተጽብብ? ሰባት ክነቕፉኻ እንከለዉ እንታይ ኢኻ ትገብር? ስለምንታይ ይነቕፉኻ ኣለዉ? ምናልባት ናትካ ጌጋ ከይከውን ዲኻ ብህድኣት ነብስኻ ትፍትሽ ወይስ ብሕርቃን ኣብ ነፍሰ ምክልኻል ትጽመድ? መሓዙትካ ዕለተ ልደትኪ እንተረሲዕንኦ እንታይ ይስምዓኪ? የጋጢም ኢልኪ ይቕረታ ጌርኪ ብሓባር ትሕጐሲ ወይስ ሆነ ኢለ ንረሲዖ ኢልኪ ትኹሪ? ነዚ ኩሉ እቲ ኣብ ውሽጥና ተኸዚኑ ዘሎ እዩ ዘንጸባርቑ። ኣብ ዝኾነ ግዜ ብዘይካ ካብ ውሽጥና ካብ ማንም ነውፅኦ ስምዒት የልቦን። መብዛሕትና ንገብሮ ድማ ነቲ ጠንቂ ኢልና ዝኣመናሉ ኢና ንስከሞ። ንሱ ከምዚ እንተዘይገብር እኮ ንሳኩ ኣብ ዘይመደበ እትያትኒ ብሰንኪኺ የሕሪቕካን መዓልቲ የደፊኻዮ እናበልና ኢና ንመኽኒ። እቲ ምኽንያት ግን ንሱ ዘይኮነ እቲ ኣብ ውሽጥና ዘሎ ነገር እዩ። እቶም ከም ጠንቂ ንሓስቦም ዘለና ነቲ ኣብ ውሽጥና ዝነበረ እዮም ደፊኦም ዘውፅዎ። ሕሰቦ እሞ ውሽጥና ሰናይ ነገር እንተዝነብሮ እኮ ምኽንያት ክረክብ እንከሎ ጽቡቕ መወፀ ነይሩ። ስለዚ እቲ ጥፍኣት ናትና እዩ ንሕና ኢና ሕማቕ ኣቐሚጥናሉ ፀኒሕና። እሞ ኣብ መወዳእታ እታ ከም ቢኬር ተመሲላ ዘላ ህይወትና እንታይ ኢና ንህባ ዘለና? መዓልታዊ እንታይ ንመልኣ ኣለና? ሕማቕ ድዩ ወይስ ጽቡቕ? ምኽንያቱ ህይወት መዓዝ ተፍትነካን መዓዝ ትደፍኣካን ኣይትፈልጥን ኢኻ ክትመርፅ እውን ኣይትኽእልን ኢኻ። እቲ ንሕና ክንመርፆ ንኽእል ግን ኣብ ናትና ቢኬሪ እንታይ ንመልእ እዩ። ጽባሕ ዝወፅእ እቲ ሕጂ ንመልኦ ዘለና እዩ እሞ እዚ ካብ ኮነ ድማ ሎሚ እንታይ ንምላይ እዩ ዘሎ ትሕቶ። ስለዚ ካብዛ ዛንታ ገለ ነገር ወሲድኩም ክትኮኑ ተስፋ እናገበርና ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላምን ቅሳነትን። ሳብስክራይብ ዘይገበርኩም ሳብስክራይብ ግበሩ፣ ላይክ ኮመንት ድማ ኣይትረስዑ። ባባይ